ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ሎሚ እውን ምስ ካልኦት ተወዳደርቲ ኣብ ታሪኻዊ ጠቀስ ዝኾነ ሕቶታት ዘካተተ ውድድር ኢና ሒዝና ቀሪብና ዘለና። ናይ ሎም መዓልቲ ተወዳደርትና ኸኣ ኣብ ሃገራዊ ማእከል ትምህርትን ስልጠናን ሳዋ ዝርከቡ ኣባላት 35 ዙርያ ተምሃሮ ቤት ትምህርቲ ዋርሳይ ይከኣሎ ሒዝና ኢና ቀሪብና ዘለና። ናይ ሎም መዓልቲ ጉጅለ ዝወዳደሩ ኸኣ ካብ ቀዳማይ ክፍለ ሰራዊት እዮም ክኾኑ። በብሓደ ከእትዎም እየ። ኣቤል ግርማይ ሓጎስ፣ 11 22 33፣ ልምዓት። ካልኣይ ተወዳዳሪ ዮናዳብ ዮሃንስ ጸጋይ፣ 13 11 32፣ ሓይሊ ሰላም። ሙኒር ኢብራሂም እስማዒል፣ 13 31 21፣ መስታ፣ ካብ ሓይሊ መስታ። ራብዓይ ተወዳዳራይ ከኣ ሴም መብራህቶም ብርሃነ፣ ካብ 12 11 33፣ ሓይሊ ማህደር። ሓራይ፣ ንሕና ንሳዋ ስለ ዝመጻና እንኳዕ ደሓን ጸናሕኩምና ኢና ንብለኩም። ነዚ ውድድር ግን እንኳዕ ብደሓን መጻኹም። ሓራይ፣ እዚ ናይ ሓይልታት ኣስማትኩም ብጣዕሚ እዩ ደስ ዝብል። ልምዓት፣ ሰላም፣ መስታ፣ ማህደር። ብሕጂ ዝመጽእ ዘሎ ስማት ናይ ደቅናን ናይ ኣሕዋትናን ከምዚ ስማት መሊኡ ኣዝዩ ደስ ዝብል ኣስማት ይኸውን። ሓራይ፣ ኣቤል፣ ቅድም ናብ ውድድር ምእታውና፣ ዓሚ ዝነበረ ኣቤልን ሕጂ ኣብ ሳዋ ዘሎ ኣቤል ወይ ከዓ ተመክሮ ናይ ሳዋ ዝደለበ ኣቤል እንታይ ፍልልይ ኣለዎ? ንዕላል ክኾነና። ብዙሕ ፍልልይ ኣለዎ። ብሓንቲ ቃል ክገልጻ፣ ኣቤል ኣብ ሕጂ ዘሎ ሓላፍነታዊ እዩ። ኣጣቕዕሉ፣ ሕጂ ኣቤል ሓላፍነታዊ እዩ። ኣዝያ ጽብቕትን ምርጽትን ቃል ኢኻ መሪጽካ፣ ድሕሪኣ ኣይንዛረብን ኢና። ሓራይ፣ እሞ ናብ ሕቶና ዶ ክንኣቱ? ሓራይ። ቀዳመይቲ ሕቶ፣ ኣብ እዋን መግዛእቲ ኢጣልያ ኣብ ኤርትራ ኢጣልያውያን ጻዕዳ ብሕጊ ልዕሊ ጸሊም ከም ዝኾነ፣ ማዕረ መሰል ክህልዎ ከም ዘይክእል ኣዊጃ። ነዚ ምትግባር ካብ ዝተጠቕመትሉ ሜላ ክልተ ጥቐስ። ሓደ፣ ንኢጣልያውያን ትምህርቲ ክሳብ ዝለዓለ ደረጃ ይፍቀድ ነይሩ፣ ንኤርትራውያን ግን ክሳብ ራብዓይ ጥራሕ ይፍቀድ ነይሩ። ንኣብነት ካልእ ኸኣ ኣብ ኣስመራ፣ ጎደና ኮምፒሻቶ፣ ሕጂ ጎደና ሓርነት ዝበሃል ዘሎ፣ ኢጣልያውያን ጥራሕ ሓልፍሉ ነይሩ። ጎደና ሓርነት ኮምፒሻቶ ኢጣልያውያን ጥራሕ ሓልፍዎ ነይሮም። ጸለምቲ ክሓልፍዎ ኣይፍቀድን ነይሩ። ኣብ ካልእ ኣብያተ ጽሕፈት እውን፣ ኣብ ካልእ ዝለዓለ ኣብያተ ጽሕፈት እውን ኤርትራውያን ከም ናይ ኢጣልያውያን ዕድል ኣየጓንፎምን ነይሩ ማለት እዩ። ሙሉእ መልሲ ረኺብካ ኣለኻ። ናይ ጸሊምን ናይ ጻዕዳን ኣብያተ ፍርዲ መስሪታ። ኣብ ኣውቶቡስ፣ ኣብያተ መስተ ነናቶም ቦታ ከም ዝህልዎም ተገይሩ፣ ሓበሻን ጻዕዳን ዝነብሩሉ ስፍራታት ተመስሪቱ። ሓደ ካብቲ ዝበልካዮ ኸኣ ኣብ ኮምፒሽታቶ ኤርትራውያን ክኣትዉ ኣይፍቀድን እዩ ነይሩ። ሙሉእ መልሲ። ዮናዳብ፣ ናባኻ መጺና ኣለና። ዮናዳብ፣ ዓሚ ከመይ ነይሩ ትዝክሮ ዶ? ሕጂ ኸ ከመይ ኣሎ? እንታይ ኣሎ ፍልልይ? ናይ ዓሚ ዮናዳብን ናይ ሎሚ ዮናዳብን ብዙሕ ፍልልይ ኣሎ። ገለ ካብኡ ኸኣ ርእሰ ተኣማንነት፣ ብዓቢኡ ኸኣ ከምቲ ሓውና ዝበሎ ሓላፍነታዊ ሰብ ኮይነ ኣለኹ ማለት እዩ። ኣብ ገዛ ዝበላዕካሉ ትሓጽብ ነርካ ዓሚ? ብርግጽ። ትሓጽብ ነርካ? ብርግጽ። ሓራይ፣ እሞ ናብ ሕቶና ዶ ክንኣቱ? ኦኬ። ሓራይ። ፖሊሲታት መግዛእቲ ኢጣልያ ዘስዓቦ ለውጥታት ከም መበገስን መፈጸምን ኤርትራዊ ሃገራውነት ካብ ዝጥቀሱ ነጥብታት ጥቐስ። ሓደ፣ ኤርትራ ዶባታ ዝተዋሕሰን ርጉጽ ዶባት ዝተሓንጸጸላ ሃገር ገይሮማ። ካልኣይ፣ እቲ ዕስክርናን እቲ ንጥቕሞም ኢሎም ዘተኣታተዉ ዝተፈላለየ ናይ ዕስክርና ወይ ከዓ ናይ ወታደርነት፣ ነቶም ወታደራት ዝምህሮም ዝነበሩ ከዓ ልክዕ ናብ ሃገራውነት ከም ዝዘብሉ ገብሮም ነይሩ። ሳልሳይ ከዓ ንኤርትራውያን የምህሮም ነይሩ ብዝተኻእለ ኣብ ዝተፈላለየ ንኣሽቱ ቴክኒካውያን ሃገራውያን ጉዳያት ማለት እዩ። እታ ሕቶ፣ ፖሊሲታት መንግስቲ ኢጣልያ ዝሰዓበ ለውጥታት ከም መበገስን መንጸፍን ኤርትራዊ ሃገራውነት ካብ ዝጥቀሱ ነጥብታት ጥቐስ እያ ነይራ። ካብአን ሓንቲ ኢኻ ጠቒስካ፣ ንሳ ኸኣ መግዛእታዊ ዕስክርና እያ ኢልካ። እተን ካልኦት መግዛእታዊ ቁጠባ፣ መግዛእታዊ ምሕደራ፣ መግዛእታዊ ሕግታት ከኣ ካብቲ ኣንጻር ኤርትራውያን ዝገበርዎ እሞ ንሕና ኸኣ ብኡ ሓኒንና ዝተማሃርናዮም እዮም። ሕራይ። ሳልሳይ ተወዳዳሪ ሙኒር ኢብራሂም እስማዒል። መስታ። እንታይ ኢልኩም ሞራል ትገብሩ? ብዙሕ እዩ። ሓንቲ ካብአን? መስታዬ ሓሸውና በለት ሞራልና ሰማይ ተሰቐለት። ናይ ሞራል ናይ ተስፋ መስታ ኣለኪ ሓለፋ መስታ ሞራል ግበሩሞ መስታ መዓስከር ኣጽምሞ መስታ። ሕራይ። እሞ ናብታ ሕቶ ዶ ክንከይድ? ኦኬ፣ ሕራይ። ሙኒር፣ ቀንዲ ድኻማት ኣብ 1940ታት ዝነበራ ፖለቲካውያን ማሕበራት ኣብ ኤርትራ ጥቐስ። ቀንዲ ድኻማት ኣብ 1940 ዝነበራ ማሕበራት፣ ሓደ ስሙር ዝኾነ እንታይ ባህል ኣይነበረን። ምኽንያቱ ፍልልያት ነይርወን። ሓደ ብዓሌተይ ዓሌትካ እዩ ነይሩ ቀዳማይ። ካልኣይ ከኣ ኣብ ከባቢታት እዩ። ንኣብነት ኣልራቢጣ ኣልኢስላሚያ ኣብ ናይ ከረን፣ ብናይ ከረን ቦታታት ዘለዉ ማለት እዩ። እተን ካልኦት ከኣ ኣብ ናይ ኣስመራ ዝነበሩ ከኣ ልክዕ ከምኡ ፍልልያት ነይሩ ኣብ ሃይማኖት። ካልኣይ ከኣ ድኻማት ከኣ ነይሩ። ድኻማት ከኣ ኣብቶም መሪሕነት ከኣ ድኻማት ነይሩ። ሕራይ። ካብተን ተዘርዚረን ዘለዋ እንዳተጋማገምካ ክልተ ነጥብታት ጠቒስካ ኣለኻ። ስለዚ ክልተ ነጥቢ ክትወስድ ኢኻ። እታ ሕቶ፣ ቀንዲ ድኻማት ኣብ 1940ታት ዝነበራ ፖለቲካውያን ማሕበራት እየን፣ ዝጠቐስካየን ፖለቲካውያን ማሕበራት እየን፣ ንሰንን ካልኦትን ዝነበረን ድኽመት ጥቐስ እዩ ዝብል ነይሩ። ሓደ፣ ድኹምን ውሱንን ዓቕሚ ነይርወን፣ ምዕቡል ውዳቤ ዘይምንባሩ፣ ንጹር ፖለቲካዊ ፕሮግራም ብዘይምንባሩ፣ ራብዓይ ነጥቢ ዝጥቀስ ከኣ ቀጻሊ ምምቕቓልን ምልውዋጥ ኣባልነትን ነይሩ። ናብ ራብዓይ ተወዳዳሪ ከነብል ኢና። ሴም መብራህቶም፣ ሓይሊ ማህደር። ሴም፣ ኣብ ሳዋ መጺኻ ካብ ዝተማሃርካዮም ወይ ከኣ ካብ ዝለወጥካዮም ውልቃዊ ለውጥታት ካብ ዓሚ እንታይ ረኺብካሎም ኣለኻ ፍልልያት? ሓላፍነት ክስከም ጀሚረ፣ ብዙሓት ሰባት ከኣ ፈሊጠ። ክንደይ ኣዕሩኽ ነይሮምኻ ቅድም? ካብ 10 ዘይሓልፉ። ሕጂ ኸ? ዕጽፊ ኮይኖም። ክንደይ? ዕጽፊ ኮይኖም። ዕጽፊ ኾኑ። ሓደ ካብቲ ተርእዮ ኣብቲ ኣነ ዘለኹዎ ከተማ ማለት እዩ፣ ኣብ ሓደ ካፈ ሓደ 20 30 ኮፍ እንተኢሎም፣ ብፍላይ ድሕሪ ሰነ፣ ሓምለ፣ ነሓሰ ድሕሪ ሳዋ ምምላሶም እንተኾይኖም፣ እዚኦም ደቂ መስርዕ ዝነበሩ እዮም ወይ ከዓ ደቂ ጋንታ ዝነበሩ እዮም ትብል። ስለዚ ሓቅኻ ኢኻ፣ ብዙሓት ፈተውትን ኣዕሩኽን ብጾትን ኢኻ ትፈጥር ኣብ ሳዋ። ናብ ሕቶና ከነብል ሴም። ካብተን ኣብ ኣርባዓታት ዝነበራ ሰልፍታት ኣርባዕተ ጥቐስ። ፕሮ ኢጣልያ፣ ኤርትራ ንኤርትራውያን፣ ኣልራቢጣ ኣልኢስላሚያ፣ ማሕበር ሕብረት። ሙሉእ መልሲ። ሙሉእ መልሲ። ኣብ ኣርባዓታት ዝነበራ ሰልፍታት፣ እተን ንስኻ ዝጠቐስካየን ማለት እዩ፣ ማሕበር ሕብረት፣ ኣልራቢጣ ኣልኢስላሚያ፣ ማሕበር ኤርትራ ንኤርትራውያን፣ ብሊበራላዊ ገስጋሲ ሰልፊ እውን ይፍለጥ እዩ። ራብዓይ ከኣ ሰልፊ ሻራ ኢጣልያ ይበሃላ። ሙሉእ መልሲ። ናብ ካልኣይ ዙር ናይ ሕቶና ንኸይድ ኣለና። ኣቤል፣ ናባኻ ተመሊሰ ኣለኹ። ኣቤል፣ ናብዚ ውድድር እዚ ክትኣትዉ ከለኹም ልዕሊ 90 ኣምጺኹም ኢኹም መጀመርያ መጻረዪ ኣቲኹም። ኣብ ታሪኽ ዘለካ ተገዳስነት ብኸመይ ይጅምር? ኣብ ታሪኽ ዘለኒ ተገዳስነት፣ ኣብ ናይ ሰውራ ታሪኽ ኤርትራ ማለት እዩ። ፋዘር ወይ ድማ ኣባ የዕልለኒ ነይሩ። ኣነ ክግደስ ጀሚረ፣ መጽሓፍቲ ክግንጽል ከኣ ጀሚረ፣ እናበልኩ ዲቴይል ክኣቱ ጀሚረ፣ ሽዑ ታሪኽ ክግደስ ጀሚረ ማለት እዩ። እቲ ምስ ወለድኻ ተዕልሎ ዝነበርካ ሓጊዝካ ዶ ነዚ ውድድር? ኦ፣ ሓጊዝኒ። ብፍላይ ናይ ሰውራ ኤርትራ ዝነበሩ ሕቶታት ብጣዕሚ ሓጊዘኒ እዩ። ጽቡቕ። ሕራይ በል። ናብ ካልኣይ ሕቶ ተዳሎ። ካብ ተራ ሬድዮ ድምፂ ሓፋሽ ኣብ ሰውራ ኤርትራ ክልተ ጥቀስ። ሓደ ህዝቢ ጉስጉስ ነይሩ ማለት እዩ። ካልኣይ ከዓ ዓወታት ህዝባዊ ግንባር የቃልሕ ነይሩ። ከም መሳርሒ ባህላዊ ንጥፈታት፣ ደርፍታትን ካልእን ማለት እዩ። ተጠቀመሉ ግዜ። እቲ ተርኡ ብዙሕ ስለ ዝነበረ፣ ብዙሕ ክዝርዝረለይ ስለ ዝደለኹ እየ እምበር፣ ክልተ ስለ ዝዘርዘርካ ሙሉእ መልሲ ረኺብካ ኣለኻ። ከም ዝበልካዮ፣ ተራ ሬድዮ ድምፂ ሓፋሽ ኤርትራ ንቕሓት ተሳትፎን ህዝቢ ኣብ ሰውራ ኣበሪኹ፣ ኣብ መንጎ ውድብን ህዝብን ዝነበረ ዝምድና ኸኣ ኣቀራሪቡ። ዮናዳብ፣ ሓይሊ ሰላም ኢኹም ትበሃሉ። እሞ ሞራል ዶ ክንገብር? ኣጆኻ፣ ንዓና ዋላ ሞራል ክኾነና እዩ። ሰላም ክለዓል ከሎ፣ መዓስከር ክናወጽ ከሎ፣ ኣቤቴ ዘሎ ኬፋቴ። ሰላም ክለዓል ከሎ፣ መዓስከር ክናወጽ ከሎ፣ ኣቤቴ ዘሎ ኬፋቴ። ዋ፣ ጽቡቕ እዩ። ሰላም ሽምኩም ግን ተናውጹ ተኾይንኩም፣ ጽቡቕ ሽም ረኺብኩም ኣለኹም። ብግብራ እያ ተናውጽ። ብግብራ እያ ሰላም ተናውጽ እምበረይ ብረበሻ ኣይኮነን። ስርሖም እዮም። ሓቅኻ ኢኻ። ብሰላማዊ ተግባሩ እውን ነቲ ሰላም ዘይፈቱ ተናውጽ ኢኻ። እዚኣስ ሓቅኻ ኢኻ። ሓራይ፣ ናብ ካልኣይ ሕቶ ክንከይድ ኢና። ድሕሪ ኤርትራ ብፈደረሽን ምስ ኢትዮጵያ ምቑራና፣ ድሕሪ ሓደ ወርሒ ናይ ሰራሕተኛታት ሰላማዊ ሰልፊ ተኻይዱ ነይሩ። ጠለባቱ እንታይ ነይሩ? ብመንግስቲ ኢትዮጵያ ዝተዓጽዋ ፋብሪካታት ክኽፈታ፣ ካልኣይ መራሕቲ ደሞዝ ወይ ከዓ ጠለብ እቲ ደሞዝ ናይ ሰራሕተኛታት ወይ ከዓ እቲ ናቶም ትርፊ ዝነበረ ክውሰኸሎም፣ ሳልሳይ እቶም ተኣሲሮም ዝነበሩ መራሕቲ ፋብሪካታት ናይተን ትካላት ክፍትሑ፣ ራብዓይ ነፃ ናይ እቲ ኣብ ትሕቲ መንግስቲ ዝነበረ ትካላት ከዓ ክፍታሕ ማለት እዩ። ሙሉእ መልሲ። ድሕሪ ኤርትራ ብፈደረሽን ምስ ኢትዮጵያ ምቑራና፣ ድሕሪ ሓደ ወርሒ ብሰራሕተኛታት ኤርትራውያን ዝተኻየደ ሰላማዊ ሰልፊ ነይሩ። ጠለባቱ ኸኣ ክብሪ ዕዳጋን ወጽዓን ህዝብን ክፍታሕ፣ ከምቲ ዝበልካዮ ትካላት ክኽፈታ፣ እቶም ተኣሲሮም ዝነበሩ ክፍትሑ፣ ምምሕያሽ ቁጠባ ሃገርን ደሞዝን ክህሉ፣ ሓደ ካብቲ ዝጠለብዎ፣ ካብቲ ብዙሕ ዝጠለብዎ ክልተ ነጥብታት ክጥቀስ ይኽእል እዩ። ሓራይ፣ ሙኒር፣ ተዳሊኻ ኣለኻ ዲኻ ዋላ ሞራል የድልየና እዩ? ኦ፣ ኣኽለኒ። ሓራይ፣ ጥንታዊ መጸውዒ ስም ናይ ኤርትራ መን ይበሃል ነይሩ? ምድረ ባሕሪ። ምድረ ባሕሪ፣ ሙሉእ መልሲ። እዛ ኤርትራና ኤርትራ ከይተባህለት ጥንታዊ መጸውዒኣ ምድረ ባሕሪ ወይ ከዓ መረብ ምላሽ እውን ይበሃል ነይሩ። ሴም፣ ብዛዕባ ማህደር ሓይልኹም እንታይ ኢልኩም ትዝምሩ ትኾኑ? ካብ መዓስከር ሳዋ ማህደር ኬፍ ኣለዋ። ሓራይ፣ ናብ ሕቶ ንኺድ። እንግሊዝ ካብ መፋርቕ 1943 ኣትሒዛ ንኤርትራ ኣብ ክልተ ናይ ምምቃል ሓሳብ ከተተግብር ካብ ትጥቀመሉ ዝነበረት ጭብጢ ኣልቦ ምጉት እንታይ ነይሩ? ኤርትራ ብቁጠባ ነብሳ ክትክእል ኣይትኽእልን እያ። ኤርትራ ብቁጠባ ነብሳ ክትክእል ኣይትኽእልን እያ። ስለዚ ገለ ክፋል ንኢትዮጵያ፣ ገለ ክፋል ከዓ ምስ ሱዳን ክሕወስ ኣለዎ። ግዜ ኣለካ፣ ወስኽ። ናይ ኤርትራ መራሕቲ ናይ ምምራሕ ክእለት የብሎምን። ሙሉእ መልሲ። ገለ ካብቲ ጭብጢ ኣልቦ ዝነበረ፣ ብእንግሊዝ ዝበሃል ዝነበረ፣ ኤርትራ ኣብ ክልተ ከፋፊልካ፣ ከምቲ ዝበልካዮ ንኢትዮጵያን ንሱዳንን ምምቃል ዝነበረ ጭብጥታት ተቕርቦ ዝነበረት ብእንግሊዝ፣ ኤርትራ ብቁጠባ ነብሳ ኣይትኽእልን እያ ዝብል ሓደ እዩ። እቲ ካልኣይ ከዓ ኤርትራውያን ናይ ምምሕዳር ብስለት የብሎምን። ስለዚ ኣርባዕተ ነጥቢ ረኺብካ ኣለኻ ሴም። ኣቤል፣ ከመይ ኣሎ ውድድር? ጽቡቕ ኢና። ትዕወት ዲኻ ተኢለካ ዘረባ የብሉን እቲ መልሲ፣ ምሽ? እንታይ እሞ እቲ መልሲ? ብርግጽ። ብርግጽ። ሳልሳይ ሕቶ፣ ካብ ከባቢ 1000 ቅድሚ ሓባራዊ መዋእል ኣትሒዞም ሳባውያን ዝበሃሉ ህዝቢ ካብ ደቡብ ዓረብ ናብ ኤርትራ ሰጊሮም ፈለማ ኣብ ደሴታት ዳህላክ ጸኒሖም ከኣ ኣብ ገማግም ባሕርን ከበሳታትን ኤርትራ ኣብ ከም በዓል ኣዱሊስ፣ ቆሓይቶ፣ ተኾንዳዕ፣ ከስከስን መጠራን ሰፊሮም። ኣብ ከባቢ ሻምናይ ዘመን ቅድሚ ሓባራዊ መዋእል ኣቢሉ ከኣ ነዘን ከተማታት ዘጠቓለለ ስርወ ንግስነት ተመስረተ። እዚ ስርወ ንግስነት መን ተባሂሉ ይጽዋዕ ነይሩ? ንግስነት ደዓማት። ሙሉእ መልሲ። እታ መልሲ ስርወ ንግስነት ደዓማት ወይ ከዓ ደኣመት ከዓ ይበሃል እዩ። ዮናዳብ። ኣቤት። ሓራይ፣ ኣብ ሳዋ ምስ መጻኻ ዝሰማዕካየን ሓደሽቲ ቃላት ከ? እሱ ደኣ ኩሉ ሪትለስ። እስኪ? እታ ኣፕ ትብል ቃል። ቀዳመይቲ። ሓራይ። ንኣዋልካስ ኣብ ክንዲ ሰላምታስ ኣፕ ኢኻ ትብሎ። እወ። ኣፕ ትብሎ። ካልእ እዚ ሪትለስ፣ ጋምፒት፣ ኩሉ እቲ ማምፒት። ናይ ወተሃደራዊ ትእዛዛት። ካልእ ኸ? ኣሎ ብዙሕ። ስጉምቲ ጉያ መልክት ንባዕሉ። መምህርካ ድኽም ኢልካ ገለ እንተሪእካ ወይ ካብ ትእዛዝ ውፅእ ተልካ ወይ ስልሽው ተልካ ዝብልዋ እንታይ ኣላ? ላምስያ ብለኻ ወይ? ላምስያ? ላምስያ ዳ ጠቅም እንድዩ ካልያ። ሓራይ። ናብ ሳልሳይ ሕቶና ኢና ንኸይድ ዘለና። ማእከል ንግስነት ምድረ ባሕሪ ዝነበረት ከተማ መን እያ? ከተማ ድባርዋ። ሙሉእ መልሲ። ኣብ ግዜ ንግስነት ምድረ ባሕሪ ዝነበረት ማእከል ከተማ፣ ከተማ ድባርዋ እያ። ሙኒር። እያ፣ ኣለኹ። ተዳሊኻ ኣለኻ? እወ፣ እወ። ሓራይ። ማሕበር ሓርነታዊ ስምረት ሰራሕተኛታት ኤርትራውያን ኣብ 1952 ምርጫ ኣብ ዘካየደሉ ከም ፕረዚደንትን ምኽትልን ኮይኖም ዝተመርጹ ሰባት ብቐደም ተኸተል ዘርዝር። ፕሬዚደንት ወልደኣብ ወልደማርያም፣ ኣቦና ወልደኣብ ወልደማርያም፣ ምክትል ከዓ እድሪስ ሓሰን። ፍርቃ መሊስካያ። ፕሬዚደንት ዝተመርጸ ቅንዕቲ መሊስካያ። ኣቦና ወልደኣብ ወልደማርያም እዮም ነይሮም። ምክትል ዝተመርጸ ግን ፕሬዚደንት ስራጅ ዓብዱ እዩ ዝበሃል። ሴም፣ ከመይ ኣለኻ? ጽቡቕ። ሓራይ፣ ንቐጽል። ሳልሳይ ሕቶ። ግዝኣት ቱርኪ ካብ 16 ክፍለ ዘመን ኣትሒዙ ንገምገም ቀይሕ ባሕሪ ኤርትራ ንልዕሊ 300 ዓመታት ብወከልቱ ሰባት ገይሩ የመሓድር ነይሩ። እቶም ወከልቲ ቱርኪ መን ተባሂሎም ይጽውዑ ነይሮም? ናይብ። ሙሉእ መልሲ፣ ናይባት። ሓራይ፣ ናብ ራብዓይ ሕቶታትና ኢና ክንከይድ። ኣቤል፣ ናይ ሳይንስ ተማሃራይ ኢኻ፣ ናይ ሳይንስ ስትሪም። ክንደይ ዓመት ጌርካ ኣለኻ ካብ ታሪኽ ዝበሃል ሳብጀክት ካብ ትእለ? 2 ዓመት ማለት እዩ። 2 ዓመት። ገና ግን ናይ ታሪኽ መጽሓፍቲ ተንብብ ኣለኻ። ኦ። እንታይ እዩ እቲ ፍሉይ ተውህቦ? ተውህቦ ደይኮነስ ተገዳስነት እዩ። ተገዳስነት። ኦ። ስለምንታይ ኣብ ታሪኽ ትግደስ ኣለኻ? ታሪኽ ሲ መንነትካ ገልጸልካ፣ መን ምዃንካ እዩ ዝነግረካ። ስለዚ ካብ ከምኡ እየ ዝግደስ። ስለዚ ኣብ ዘጽናዕናዮ ስትሪም ንሃሉ ታሪኽና ምፍላጥ ኣዝዩ ኣገዳሲ እዩ። ኦ። ሓራይ፣ ናብ ራብዓይ ሕቶ ይከብለ። ወተሃደራዊ ሚዛን ሓይሊ ህዝባዊ ግንባር ኣብ ልዕሊ ስርዓት ደርግ ብብዝሒ ሰብ ኣብ ሻድሻይ ወራር ናይ ክንደይ መጠን ነይሩ? ብዓቕሚ ሰብ ማለት እዩ። ኣብ ሻድሻይ ወራር። ከባቢ 13,000። ኣይመለስካያን። ሓንቲ ዕድል እያ ኸዓ ነይራ። ወተሃደራዊ ሚዛን ማለት ሬሾ ማለት ኢና ንሓትት ነርና። ወተሃደራዊ ሚዛን ሓይሊ ህዝባዊ ግንባር ኣብ ልዕሊ ስርዓት ደርግ፣ ናይ ደርግ ብዝሒ ምልሳ ኢኻ። ዕድል ክበካ። ን10። 1 ን10። ሓደ ናይ ህዝባዊ ግንባር ወተሃደር ን10 ናይ ደርግ ወተሃደር ኢና ንብል ዘለና። ሕራይ፣ ናብ ዮናዳብ ከነብል ኢና። ዮናዳብ እውን ናይ ሳይንስ ተማሃራይ ኢኻ። ስለዚ ከምዚ ብጻይካ ን2 ዓመት ዝኸውን ኣብ ስርዓተ ትምህርቲ ሂስትሪ ዝበሃል ኣይተማሃርካ። እንተኾነ ግን ናይ ታሪክ መጽሓፍቲ ተንብብ ኣለኻ ማለት እዩ። ኣለካ ድዩ ፍሉይ ምኽንያት? ኩሉ ሻሲ ኣበየናይ ኣብ ዝደለኻዮ ስትሪም ሃሉስ እቲ ዘገድስ እንታይ እዩ? ምንባብ ጥራይ። ክሳብ ተንብብ ዳሃለኻ ኣብ ዝኾነ ስትሪም ሃሉ ናይ ታሪክ እዚ መጽሓፍ እዚ ኣየንብቦን እየ ወይ ከዓ እዚ ናይ ኣርቲ ኣየንብቦን እየ ሳይትብልና። ምኽንያቱ ኩሉ ከገድሰካ እዩ። ኣብ መጻኢ ህይወትካ እውን ታሪክ ሲ ብዙሕ ጥቕሚ እዩ ዘለዎ ከምቲ ንፈልጦ። ንመጻኢ ህይወትካ የገድሰካ እዩ፣ ከመይ ከም ዝነበርካ ከዓ ስለ ዝነግረካ ናይ ታሪክ መጽሓፍቲ ንምንታይ ናብ መንገዱ። ጽቡቕ። ሓራይ፣ ናብ ራብዓይ ሕቶ ዳሎ ከነብል? ኦኬ፣ ንኸይድ። ድሕሪ ሻድሻይ ወራር ዝመጸ ህዝባዊ ግንባር ኣብ ሻድሻይ ወራር ተዳኺማ እያ። ስለዚ ትንፋሳ ከይረኸበትን ሓይላ ከይደልደለን ከሎ ኣገሪህካ ምውቃዓ ዝብል ንሰውራ ኤርትራ ንምድምሳስ ዝመጸ ወራር እንታይ ይበሃል ነይሩ? ሰላሕታ ወራር። ሙሉእ መልሲ። ሰላሕታ ወራር ወይ ከዓ ሻብዓይ ወራር። ሓራይ፣ ሙኒር ናይ ኣርት ተማሃራይ ኢኻ። ማትሪክ ነጥቢ ምስ ኣምጻኻ ታሪክ ዲኻ ክትቅጽል ዋላ ካልእ ባህጊ ኣለካ እዩ? እወ፣ እንሻላህ ብኡ ቅጽል እየ እደሊ። ብታሪክ ክትቅጽል ኢኻ ትደሊ? እወ። ምኽንያት ኣለካ ፍሉይ ንታሪክ መምረጺ? እወ፣ ብዓብዩ ታሪክ ፓስት ኤክስፒሪየንስ ናይ ዝኾነ ነገር ስለ ዝኾነ ሲ ብዓብዩ ታሪክ ፈሊጥካ ኣለኻ ትበሃል ከለኻ ሲ ዋ ነቶም ካልኦት ዝሓለፉ ከኣስ ግድን ኢኻ ንዖም ርኢኻስ ናቶም ኣሰር ናሓዝካ ክትመጽእ። ብዓብዩ ከኣ ታሪክ ሲ ታሪክ ናይ ደቂ ሰባት ክትርኢ ከለኻስ ብጣዕሚ ኢኻ ትግረም። ሕጅስ ነቲ ሕማቕ ነበረ እንታይ ይበሃል ገዲፍካ ነቲ ጽቡቕ ክትስዕቦ ስለ ዘለካ ኣነ ከኣ ብኸመይ ታሪክ መሪጸ ማለት እዩ። ግርም፣ ንዓኻን ንሕብረተሰብካን ክትከውን ኢኻ በቲ ትኸዶ ዘለኻ ኣገባብ። እንሻኣላህ ከኣ እንሻኣላህ። ኣብ ዝመጽእ ዘሎ ዓመት ቡያ ኣብ እቲ ትመርጾ ዘለኻ ኮሌጅ ከነወዳድረካ። ሓራይ፣ ናብ ራብዓይ ሕቶ ክንከይድ ኢና። ሓመድ እድሪስ ዓዋተን ብጾቱን ሰውራ ክጅምሩ ከለዉ ዝጥቀሙላ ዝነበሩ ብረት እንታይ ትበሃል ነይራ? ጓንዴ ወይ ከዓ ብኣምሓርኛ ከዓ ቁመህ ጠብቅኝ ይበሃል። ሓንቲ ጥይት ምስ ኣእተኻስ። ሙሉእ መልሲ። ኣብኡ ዓሸራ ትበሃል ነይራ፣ ጓንዴ እውን ትበሃል እያ። ስለዚ ሙሉእ ነጥቢ 4 ነጥቢ ረኺብካ ኣለኻ። ሴም መብራህቶም፣ ኣብ ዝሓለፈ ዘዕለልናዮ ነጊርካነ ዲኻ? ኣብ መንጎ ዓሚ ዝነበረ ሴምን ሎሚ ዓመትን ዝነበረ ፍልልያቱ? እወ። ንዓመታ ኸዓ ካልእ ዝተፈለየ ህይወት ክትመርሕ ኢኻ ማለት እዩ። ሳይንስ ስትሪም ኢኻ ተጽንዕ ዘለኻ። እወ። ስለዚ እንታይ ክትመርጽ ኢኻ ማትሪክ ምስ ኣምጻኻ ነጥቢ? ኢንጂነሪንግ። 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 እዚ ናይ ታሪክ ተገዳስነትካ ክትቅጽሎ ዲኻ? እወ። ስለምንታይ ታሪክ ኣገዳሲ ኢልካ ትኣምን? እወ፣ ታሪክ መሰረት ሓበን ስለ ዝኾነ ከም ህዝቢ መን ምዃንካ ስለ ዝነግረካ ታሪክ ኣገዳሲ እዩ። ስለ ዘቆጽለ እዩ። ስለዚ ኣብ ዝመጽእ ዓመታት ብታሪኹ ሕቡን ዝኾነ ኢንጂነር ሴም ክንረክብ ኢና ማለት እዩ። ናይ ሞያውያን ኣብ ንገብሮ ኸዓ ኣብ ቡያኻ ክትወዳደር ኢኻ ማለት እዩ። ሓራይ፣ ንቐጽል። ራብዓይ ሕቶ ሴም ኣስተውዕል። ኣብ ታሪክ ብረታዊ ቃልሲ ህዝቢ ኤርትራ ቀዳማይ ኤርትራዊ ስዉእ መን እዩ? ዓብዱ መሓመድ ፋይድ። መን? ዓብዱ መሓመድ ፋይድ። ሙሉእ መልሲ ኣድም ፋይድ እዩ ዝበሃል። ሓራይ፣ ኣቤል ግርማይ ናባኻ ተመሊስና ኣለና። ሓምሻይ ሕቶና እዩ። ብ5 ግንቦት ኣብ 1941 ዝቖመ ንመሰልን ረብሓን ኤርትራውያን ንምጥባቕ ዝቖመ ቀዳማይ ዘመናዊ ኤርትራዊ ማሕበር መን ተባሂሉ ይጽዋዕ? ማሕበር ፍቕሪ ሃገር። ሙሉእ መልሲ። ዮናብዳብ ተዳሊኻ ኣለኻ? ድሉ። ውዲድ ቤቨን ሲፓርዛ ኣብ ልዕሊ ኤርትራ እንታይ ነይሩ? ሰምሃርን ደንከልን ታሕተዋይ ፓርት ናይ ኤርትራ ምስ ኢትዮጵያ ምልጋብ፣ እቲ ላዕለዋይ ፓርት ወይ ከዓ ብላዕለዋይ በዓል ሳልሕ ሳሕል ዘሎ ከዓ ንኢትዮጵያ ንሱዳን ንምሃብ ማለት እዩ። ሙሉእ መልሲ መሊስካ ኣለኻ። ምዕራባዊ ቆላ ናብ ሱዳን፣ ዝተረፈ ክፋል ከኣ ናብ ኢትዮጵያ ዝእምም ውዲት ብቪቨን ሲቫርዛ ይፍለጥ። ሓራይ። ሙኒር፣ ዕዉታት ካልኣይ ኲናት ዓለም ዝኾና ሓይልታት ኪዳን ኣብ ጉዳይ ኤርትራ ስለምንታይ እየን ዘይተሰማምዓ? ምኽንያቱ ኩለን ነናተን ድሌት ነይርወን። ሙሉእ መልሲ። ዕዉታት ካልኣይ ኲናት ዓለም ዝኾና ሓይልታት ኪዳን ኣብ ጉዳይ ኤርትራ ክሰማምዓ ኣይከኣላን። እቲ ጠንቂ ኸኣ ሓይልታት ኪዳን ነቲ ጉዳይ ብረብሐአን ስለ ዝጥምትኦ ዝነበራ እዩ። ሴም፣ ሕጂ ሙሉእ ነጥቢ ረኺብካ ሞራል ጌርካ ኣለኻ ምሽ? እዎ። ሓራይ። ሓምሻይ ሕቶ፣ ቀጥታዊ ሳዕቤን ውዲት ቢቨን ሲቫርዛ ኣብ ፖለቲካ ኤርትራ እንታይ ነይሩ? ኣስተውዕል፣ ቀጥታዊ ሳዕቤን። ኣብ መንጎ ኤርትራውያን ሓድነት ከም ዝዓቢ ገይሩ፣ ብዙሓት ፖለቲካውያን ማሕበራት ንሕብረት ኤርትራውያን ከምኡ እውን ናጽነት ኤርትራ ከም ዝቃለሱ፣ ሃገራዊ እውን ኣለዓዒሉ። ትንክፍ ክፍ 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 ኣቢልካዮ ኣለኻ። ከምቲ ዝበልካዮ ንናጽነት ኤርትራ ዝቃለሱ ፈጢራ እያ። ምምስራት ቀጽሪ ናጽነት ኤርትራ እያ። ስለዚ 2 ነጥቢ ክትወሃብ ኢኻ። ሓራይ፣ ናብ ናይ መጨረሻ ሕቶና ንኸይድ ኣለና። ሻድሻይ ሕቶ፣ ተዳሊኹም ኣለኹም ዶ? ሓራይ። ኣብ ኣርባዓታት ብርሃን ኤርትራ እትበሃል ብቋንቋ ትግርኛ እትሕተም ዝነበረት ጋዜጣ ናይ ኣየነይቲ ሰልፊ ልሳን ነይራ? ናይ ሻራ ኢጣልያ ወይ ድማ ፕሮ ኢጣልያ። ሙሉእ መልሲ። ብርሃን ኤርትራ ልሳን ናይ ሰልፊ ሻራ ኢጣልያ እያ ነይራ። ዮናዳብ፣ ተዳሊኻ ኣለኻ? ኣብ ኣርባዓታት ኢትዮጵያ እትበሃል ብቋንቋ ትግርኛ እትሕተም ዝነበረት ጋዜጣ ናይ ኣየናይ ሰልፊ ልሳን እያ ነይራ? ናይ ማሕበር ሕብረት። ናይ ማሕበር ሕብረት። ሙሉእ መልሲ። ሙኒር፣ ተዳሎ። ኣብ ድሮ መገሽኡ ናብ ሓፈሻዊ ኣኼባ ባይቶ ሕቡራት ሃገራት ብልኡኻት ኢትዮጵያ ኣብ ማእከል ኣስመራ ዝተቐትለ ሓርበኛ ኣቦ መን ይበሃል? ኣቦና ዓብደልቃድር ከቢራ። ሙሉእ መልሲ። ኣቦና ዓብደልቃድር ከቢረ። ሴም፣ ናይ መጨረሻ ሕቶን ናይ መጨረሻ ተወዳዳራይን ኢኻ። ህዝባዊ ግንባር ኣብ ቃልሲ ካብ ዝኸስከሶም ሰውራዊ ባህልታት ኣርባዕተ ጥቐስ። ደርፊ፣ ሳዕስዒት፣ ቋንቋ፣ ፍቕሪ፣ ሓድነት፣ ማዕርነት፣ ግጥሚ። ኣይመለስካያን። ባህልታት ምስ ባህላዊ ንጥፈታት ኣተሓሒዝካዮ፣ ንሕና ግን ባህሊ ማለት ከላይ ክብርታት ስለ ዝጠቅስ፣ ህዝባዊ ግንባር ኣብ ቃልሲ ካብ ዝኸስከሶም ሰውራዊ ባህልታት ወይ ከዓ ክብርታት ኣርባዕተ ጥቀስ ነይሩ። ርእሰ ምርኮሳ፣ ነቐፌታን ነብሰ ነቐፌታን፣ ኩለንትናዊ ተሳትፎ ወይ ከዓ ማዕርነት፣ ሓድነት ኣብ ብዙሕነትን ካልእ ዝብል ሰውራዊ ባህሊ ወይ ከዓ ክብርታት ኮስኪሱ ነይሩ። ሕራይ እምበኣር፣ ውድድርና በዚ ዛዚምና ኣለና። ኣዝዩ ሓያል ዝኾነ ውድድር ኢና ከነካይድ ጸኒሕና። ክቡራት ተኸታተልትና፣ እዚ ከነካይዶ ዝጸናሕና ውድድር ታሪኻዊ ፍልጠት ቡያ ኣብ ሃገራዊ ማእከል ትምህርትን ስልጠናን ሳዋ ኢና ከነካይዶ ጸኒሕና። ኣባላት 35 ዙር ተማሃሮ ቤት ትምህርቲ ዋርሳይ ይከኣሎ ከኣ ክወዳደሩ ጸኒሖም። ንሎሚ ሒዝናልኩም ቀሪብና ዝነበርና ውድድር በዚ ዛዚምና ኣለና። ኣብ ዝመጽእ ምስ ካልኦት ተወዳደርትን ካልእ። ካልእ ውድድርን የራኽበና። ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።